وزاتات الحقداتنا على كاغر عنا عدا زي مسلم على كاغر عنا نويزر حداث مستمرون نايكو مدعطنا ليساقم كمزو سوانو ينقدر نورا على كاغر محاسير ويزر حداث كاغر عزي نوع سلازي سكافش جمرو انتو حدانا فرقيا كانوا يزر حداث كورتو يبتداني ريبا أو صراحة ገብረሃና ክስዕሙ ወይ ክዛረቡ ብዙሕ ሓጎስ ኣይስምዖምን ነይሩ። ስለዚ ስራሕ ክጅምሩ ምስ ቀረቡ ንወይዘሮ ሓዳስ በለ ኣነ ናብ ቆላ ወሪዳ ኣለኹ እናበሉ ይሰናበትዎ ነበሩ ይበሃል። ካልኣይ ሓምለ እየ ዘብስል ዘሎ እቶም ክልተ ገብረሃና ኣብ ግዜ ፆም ፍልሰት ኣዴና ቅድስት ድንግል ማርያም ኣብ ቅዳሴ ቤተ ክርስቲያን ምስ ተመለሱ ሰበይቶም ዝብላዕ ሓምሊ ይቦ እቲ ዝብላዕ ሓምሊ ግና ኣይመሰለ ነይሩ። ምስ በልዑ ኣለቃ ገብረሃና ናብ ሓዊ ተሰቢዖም ቀውዶም እናዓሰዩ ሰበይቶም ተገሪመን ይርእዮ ኣለቃ እንታይ ይገብሩ ኣለዉ ኢለን ሓተቶም ኣለቃ ገብረሃና ሓምለ ይምስል ኣለኹ በሉ ይበሃል። ከመይ ሓዲርኩም ኣለቃ ገብረሃና ዓሳቦም ደቅንየ ብቐልድን ኣሽሙርን ኣብ ምግላፅ መወዳድርቲ የብሎም ይበሃሉ። ስለዚ ሓደ መዓልቲ ሓደ ሰብኣይ ፈላጥ እየ ዝበሃል ዝብል ብዛዕባ ኣገላልጻ ኣለቃ ገብረሃና ከም ዘይግደስን ብቕንየ እንተፀሪፎሞ ዝያዳ ብቕንየ ክሰርፎም ከም ዝኽእል እናተመክረ ረኣየ። ንጃህሩ ዝሰምዕ ህዝቢ ድማ ኣታ ሰብ ምናልባት ስለዘይትፈልጦም ይኸውን እምበር የበለኻ ኣይከኣልን ንሶም ከቢድ ሰብ እዮም ከይፀርምኻ ከየዋርዳ ኣብ ዝኾነ ግን እንተደሊኻዮም ኣብ መንገዲ ዕዳጋ ስለዘይጠፍኡ እናተንቀሳቐስካ ክትረኽቦም ፅፉርካ ይብልዎ። እቲ ሰብኣይ እንተጋጢሞሞ መልሲ ክንየን ሃድጉ እናኸበበ ናብ ዕዳጋ እናኸደ ረኽቦ። ሽዑ እቲ ሰብኣይ ኣለቃ ከመይ ሓዲሮም ይብሉ። ኣለቃ ገብረሃና ኪሮም እናጠመቱ እናተንኮል ሰላምታ ምዃኑ ተረዲዮም ኣምላኽ ይመስገን ድሕና ዲኹም? ድሕና እየ ከመይ ኣለኹም ድሕና ዲኹም ይብሉ። እቲ ሰላምታ ብትሕትና መሊሶም ሰነዩ። እቲ ሰብኣይ ድማ ንድሕሪት ተመሊሱ ምስቶም ሰባት ይራኸብ። ኣነ ስለዘይተፀረፍኩ ንሶም እውን ክፀርፉን የብሎምን ንሶም ካብ መን ይበልፁ ኢሉ እናተመክሐ ሂሂ ምስታ ኣለቃ ተረኺብካ ዲኻ እንታይ ኢሎም ፀሪፍካንካ ኢሎም ኣተትዎ እዞም ሰባት ፈፂሙ ኣይፀረፍንን ክፀርፍኖም ፍጹም ኣይንኽእሉን በሎ። ብሓቂ ጨዋ ሰላምታ ተለዋዊጥና ነርና ኢሉ መለስን። ከመይ ዓዲልኩም እንታይ ኸበለኻ ኣነ ሰላም ዓዲሎም ከመይ ኣለዉ ኣለቃ ዝብል ሰላምታ ቀሪበሎ መሊሶም ንሶም እግዚኣብሔር የኽበረና ከመይ ሓዲርኩም ሰላም ዲኹም ኢሎም ብትሕትና ሰላምታ ይመሊሶምለይ ኢሉ ነበረ። ንስኻ ካልኦት ብዙሓት ሰባት ነይሮም ድዮም ኢሎም መሊሶም ሓተትዎ። ኣይኮኑን ኣነ ጥራሕ እየ ንኣድገ ዝኽክብ ዝነበርኩ ሓደ ሰብ ዳኣ ከመይ ከይሓዲርካ እንዲ ዝበሃል ንሶም ግን ምስተኣትኻ ማዕረ ቆፂሎምካ ከም ኣድጊ ንሕና ዳ ሓዲርኩምና ኣይበሃልን ንሕና ዳ ሓዲርካ ይስምዓ ኢሎም ኣለቃ ገብረሃና ከም ኣድጊ ከም ዝቆፀርዎ ነበርዎ ይበሃል። እሱ ወድዎ ነቶም ኣለቃ ሓንቲ ጓል እያ ዘሸነፈቶም ይበሃል። ኣለቃ ገብረሃና ናይዛ ቆልዓ ፍልጠትን ብልሓትን ይፈልጡ ነይሮም ይበሃል። ሓደ መዓልቲ ናብ ገዝኣ ከይዶም እጃኻት መሕደሪ ተሃሊኩም ተሓዋርኒ ዳሻ ኢሎም መሕደሪ ትይልዎ እሞ ዳሻ መሕደሪ ኣይክልከልን ተፈቒድሎም ብራን በሊዖም እዛ ቆልዓ ዝትክሱሉ ክፍሊ ኣርየቶም ንሽጣ ኣብ ገዛ ቀርቦት በጊዕ ኣምፂኣ ኣትዎ። ኣለቃ ገብረሃና እዚኣ ደኣ ኣዝያ ንእሽተይ ድያ ካሊእ ወስኽለ ይብልዎ። እታ ቆልዓ ከዓ ምልስ ኣቢላ ንሱ ይወድዎ እሞ ክውስኸሎም እየ በለቶም ይበሃል። ይሕረአና ኣሎ ቅድሚ ሕጂስ ዘብሸቕዎ ሰብኣይ ኣብ ፅርግያ ይረኽቦም እሞ ብቑዓን እናተጓየ ኣርኪቡ ሒዞም ምስ በለ ኣለቃ ገብረሃና ጎዮም
ቀልጢፎም ሰሪዖም ኣውሊዖም ኮፍ ኢሎም ክሸኑ መሲሎም ኮፍ ኢሉ ኣብቲ ዘመን እዚ ሰብ እናሸነ ምውቃዕ ከም ጀግንነት ኣይቁጠርን። እዚ ሰብኣይ ርሕቕ ኢሉ ኣብ ጎኖም ደው ኢሉ እስካብ ዝንቀልቡ ይፅበዮም ጀመረ። ከፍ ምስ በልክን ኣለቃ ገብረሃና ክለዓል ኣይከኣለን። ኣጋጣሚ ኮይኑ ክልቲኦም ሰብ ዝፈልጥ ሰብኣይ ክሓልፍ ሰላም ደህና ዲኹም እንታይ ደኣ ኮንኩም ኢሉ ይሕቶ። እዞም ኣለቃ ቀልጠፍ ኢሎም ደው ኢሉ ይሕርአና ኣሎ ኢሎም ይመለስሉ። እዚ ሰብኣይ ብመርሳም ስፊቑ ገዲፍዎን ከለ ይበሃል።